ኣብዚ ዲጂታል ዘመን እዚ ናይ ባዕልኩም ዩቲዩብ ቻናል ክህልወኩም ትደልዩ ዶ? እዚ ናይ ዓሻ ሕቶ እዩ። ከመይ ዘይትደልዩ? ኣብዚ ግዜ እዚ ብዩቲዩብ ዝስርሑ ዘለው ዶላራት ማዕልያ የብሎምን። ሓራይ ዝጀመርኩምዎ ዩቲዩብ ከም ዝሪኤልኩም ሰብ ምስኣንኩም ተስፋ ቆሪፅኩም ኣቋሪፅኩምዎ ትፈልጡ ዶ? ኣብዚ ዓለም ዩቲዩብ ሕጂ ስቕ ኢሉ መዘናግዒ ጥራሕ ኣይኮነን። ዩቲዩብ ኣብዚ ግዜ እዚ ዘይእመን ገንዘብ ዝሕፈሰሉን ብራንድኻ ዝህነፀሉን መድረኽ ኮይኑ ዘሎ። እቲ ፀገም ኮይኑ ዘሎ ግን መብዛሕቲና ዩቲዩብ ብትክክል ከመይ ከም ዝጅመር ኣይንፈልጥን ወይ ከዓ ምስ ጀመርናዮ ብንእሽተይ ስሕተት ኢና ክንዓፅዎ ንግደድ። መብዛሕቲኦም ሰባት ዩቲዩብ ንምጅማር ክባር ካሜራ ከም ዘድልዮም ዝሓስቡ ወይ ከዓ ቪዲዮ ኤዲት ንምግባር ከቢድ ስለ ዝመስሎም እዮም ዝፈርሑ። ኣነ ግን ሓደ ሓቂ ክነግረኩም እዚ ኩሉ እዚ ጌጋ እዩ። ኣብ ኢድኩም ብዘላ ሞባይል ጥራሕ ተጠቂምኩም ናብ ሚልዮናት ክትበፅሑ ትኽእሉ ኢኹም። ስለዚ ከዓ ብዙሓት ሰባት ብዝሓተቱን መሰረት ናይ ዩቲዩብ ናይ ኦንላይን ኮርስ ወይ ከዓ ናይ ኦንላይን ስልጠና ኣዳልየልኩም ዘለኹም። እዚ ስልጠና እዚ ናይ ዩቲዩብ ሚስጥራት ካብ ኤ ክሳብ ዜድ እንመሃሃረሉ ተጠንቂቐ ንዓኻትኩም ከም ዝኸውን ከም ዝርድአኩም ገይረ ዘዳልኽዎ ኮርስ እዩ። ኣብዚ ስልጠና እዚ እንታይ ኢና ክንመሃር? ካብ ኣከፋፍታ ዩቲዩብ ጀሚርና ዩቲዩብና ፕሮፌሽናል ንክኸውን ከነስተኻኽሎም ዘለና ኩሎም ሴቲንጋት ኣብዚ ክንሪኢ ኢና። ካልኣይ ቪድዮታትና ከመይ ኤዲት ከም እንገብሮምን እንታይ ዓይነት ታምኔል ክንጥቀም ከም ዘለናን ክንመሃሃር ኢና። እቲ ሳልሳይን እቲ ወሳንን ብዛዕባ ሲኢኦ ወይ ከዓ ሰርች ኢንጂን ኦፕቲማይዜሽን ብዛዕባ ዝበሃል ብደንብ ክንመሃር ኢና። እዚ ማለት ዩቲዩብና ከመይ ገይሩ ብቕልጡፍ ናብ ሰባት ከም ዝዝርግሕን ብዩቲዩብ ሪኮሜንድ ከም ዝግበርን ክንርኢ ኢና ማለት እዩ። ካልእ ከመይ ጌርና ኢና ናይ ዩቲዩብ ሕግታት ኣኽቢርና ካብ ዩቲዩብ ርብሕ ዝበለ ኣታዊ ወይ ከዓ ርብሕ ዝበለ ገንዘብ ክንሰርሕ ከም እንኽእል እውን ክንርኢ ኢና። እዞም ናይ ዩቲዩብ ቴክኒካል ፀገማት ኣፈታትሖም ዩቲዩብና ፀገሙ ኣብ ምንታይ ምዃኑ ምልላይ ምሰለለናዮ ከዓ ከመይ ጌርና ከም እንዕርዮ ምፍላጥ እዝታት ሓደ ብሓደ ክንርኢ ኢና። ብዛዕባ ዩቲዩብ ሞኔታይዜሽን ከመይ ጌርና ኣፕላይ ከም እንገብር ዩቲዩብና ከመይ ሞኔታይዝ ከም እንገብር ሓደ ብሓደ ክንርኢ ኢና። ብቻ ብሓፈሻ ስክሪፕት ከመይ ይፅሓፍ ቪድዮታት ከመይ ጌርና ከም ንዳሉ ብዛዕባ ፌስሌስን ኖርማል ፊት ንፊት ዝስርሑ ቪድዮታትን እዚኣቶምን ካልኦት ብዙሓትን ኣብዚ ኮርስ እዚ ተጠቃሊሎም ኣለዉ። እዚ ደኣ እሞ ኣብ ዩቲዩብ ክንረኽቦ ንኽእል እንዲና ክትብሉ ትኽእሉ ኢኹም። መልሰይ እወ እዩ ክኸውን። ነገር ግን ብዙሓት ዩቲዩብ ቱቶሪያል ዝሰርሑ ሰባት ንዓታቶም ቀለልቲ ዝመስልዎም ግን ከዓ ኣሸገርቲ ፀፀራት ኣለዉ እዮም። እሳቶም ምሳይ ፊት ንፊት ናይ ምርኻብ ዕድል ስለትረኽቡን ፊት ንፊት ዘይተረድአኩም ነገር ናይ ምሕታት ዕድል ስለትረኽቡን ስክሪነይ ሼር እናገበርኩ ስለዘምህረኩምን ሓደ ብሓደ ናይ ምርዳእ ዕድላት ትረኽቡለኹም ማለት እዩ። እዚ ኮርስ እዚ ብዙም ሚቲንግ ኢና ከነካይዶ ኣብ ክልተ ሽፍቲ ስለንገብሮ ከዓ ኣብ ዝሃለኹም ሃገር ሃሉ ብዘየገድስ እቲ ምሳኹም ወይ ከዓ ምስራሕኹም ዘይፃባእ ሽፍቲ መሪፅኩም ክትምዝገቡ ትኽእሉ ኢኹም። እዚ ዕድል እዚ ክትረኽቡን ክትመሃሩን እትደልዩ ሰባት ካብዛ ሕዚ ሰዓት ጀሚርኩም በዚ ስልኪ ቁፅሪ እዚ ብዋትሳፕ እናደወልኩም ወይ ከዓ እናፀሓፍኩም ክትምዝገቡ ትኽእሉ ኢኹም። ብዛዕባ ዙም ዘይትፈልጡ እንትኾንኩም ከዓ ኣብዚ ቪድዮ ሰሪሕልኩም ኣለኹ ንዑ ክትርእይዎ ትኽእሉ ኢኹም። ሰናይ ዕድል።